ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሓደ ላዕለዋይ ኣሜሪካዊ ጀነራል ናብ ሶማል ምብጻሕ ምክያዱ ምግላጹ፣ ፕሬዚደንት ሶማሊላንድ ብዛዕባ እቲ ምስ ኢትዮጵያ ዝተፈረመ ስምምዕ ኣመልኪቱ ዝገበሮ ቃለ መሕትት፣ ኢትዮጵያ ወደብ ኣብ ምምዕባል ምስ ትካል ዲፒ ወርልድ ክትሰርሕ ምስምምዓ፣ ቢንያም ግርማይ ናይ 2024 ቀዳማይ ናይ ቀዳማይ ደረጃ ዓወት ምምዝጋቡን፣ ዩክሬን ምሩኻት ወተሃደራታ ዝጸዓነት ነፋሪት ሩስያ ብምህራማ ንሩስያ ምኽሳሳን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓላፊ ናይቲ ኣብ ኣፍሪቃ ዝዋፈር ኣፍሪኮም ብዝብል ሽም ዝፍለጥ ሓይልታት ኣሜሪካ ዝኾነ ጀነራል ኣብ ሶማልያ ምብጻሕ ኣካይዱ። እቲ ኣዛዚ እዚ ኣፍሪቃ ወይ ኣፍሪኮም ዝተባህለ ክፋል ሰራዊት ኣሜሪካ ዝኾነ ጀነራል ማይክል ኢ ላንግለይ ብረቡዕ እዩ ናብ ርእሰ ከተማ ሞቃዲሾ ብምኻድ ምስ ፕሬዚደንት ሶማልያ ሓሰን ሼክ ማሕሙድ ዝተራኸበ። ኣብ መንጎ ክልቲአን ሃገራት ብዛዕባ ዘሎ ጸጥታዊ ሽርክነት ከም ዝተዘራረቡ ቤት ጽሕፈት ፕሬዚደንት ሶማልያ ይጠቅስ። ብዛዕባ ዓለም ለኻዊ ሽበራ ንምቅላስ ዝግበር ዘሎ ሓበራዊ ጻዕርታት፣ ነቲ ኣብ መንጎ ሶማልያን ኣሜሪካን ዘሎ ውጽኢታዊ ጸጥታዊ ሽርክነትን ምሕያልን ካልኦት ንክልቲኦም ወገናት ዘገድሱ ዞባዊ ጸጥታውን ጉዳያት ተመያይጦም ይብል እቲ ኣብ ትዊተር ዝወጸ ሓበሬታ። ኣብዚ ቀረባ ዓመታት ማእከላይ መንግስቲ ሶማልያ ብወተሃደራዊ ደገፍ ሓይልታት ኣሜሪካ ኣብ ልዕሊ ጅሃዳውያን ጉጅለ ኣልሸባብ ቀጻሊ ስርሒታት ከካይድ ምጽንሑ ይፍለጥ። እዚ ኣፍሪቃ ሰራዊት ኣሜሪካ ወይ ኣፍሪኮም ብሰሉስ 23 ጥሪ ኣብ ዘውጽኦ መግለጺ፣ ምስ ፈደራላዊ መንግስቲ ሶማልያ ብምዃን ኣብ ልዕሊ ኣሸበርቲ ጉጅለ ኣልሸባብ ናይ ርእሰ ምክልኻል መጥቃዕቲ ኣየር ከም ዘካየደ ኣፍሊጡ ነይሩ እዩ። ኣብቲ ዝሓለፈ ቀዳመ ሰንበት ኣብ ከባቢ ኪስማዮ ከም ዝተኻየደ ዝተገለጸ መጥቃዕቲ ብውሕዱ ሰለስተ ዕጡቓት ኣልሸባብ ከም ዝተቐትሉ እቲ መግለጺ ይጠቅስ። ኣሜሪካ ኣብዚ ቀረባ እዋን ኣብ ቀርኒ ኣፍሪቃ ዘሎ ወጥርን ምትፍናንን ከም ዘሰከፋ ክትገልጽ ጸኒሓ እያ። ብፍላይ እቲ ንሶማልያ ዘቖጥዐ ኣብ መንጎ ሶማሊላንድን ኢትዮጵያን ዝተበጽሐ ምርድዳእ ኣፍደገ ባሕርን ወተሃደራዊ መዓስከርን ዲፕሎማስያዊ ወጥሪ ኣስዒቡ ምህላዉ ይፍለጥ። ኣብ ዝሓለፈ ሰሙን ናብቲ ዞባ ዘምርሐ ፍሉይ ልኡኽ ፕሬዚደንት ኣሜሪካ ጆ ባይደን ኣብ ቀርኒ ኣፍሪቃ ማይክ ሃመር፣ እቲ ሓድሽ ወጥሪ ነቲ ዞባ ናብ ዝኸፍአ ዘይምርግጋእ ከየእትዎ ዘለዎ ስግኣት ብምግላጽ፣ ልኡላውነትን ግዝኣታዊ ሓድነትን ሃገራት ክኽበር ተማሕጺኑ ነይሩ። ሕጂ ድማ ንእዚ ሰራዊት ኣሜሪካ ኣብ ኣፍሪቃ ዝመርሕ ጀነራል ናብ መቓዲሾ ኣምሪሑ ኣሎ። እቲ ላዕለዋይ ኣሜሪካዊ ኣዛዚ ቅድሚ ክልተ መዓልታት እውን ናብ ናይሮቢ ብምምራሕ ምስ ሰበ ስልጣን ኬንያ ተዘራሪቡ ነይሩ እዩ። ኣብቲ ምስ ላዕለዎት ኣዘዝቲ ሰራዊት ኬንያ ዘካየዶ ርክብ፣ ኣብ መንጎ ክልቲአን ሃገራት ዘሎ ጸጥታዊ ምትሕግጋዝን ኣብ ዞባ ቀርኒ ኣፍሪቃ ብዛዕባ ዘሎ መሬታውን ባሕራውን ጸጥታዊ ብድሆታት ከም ዝተላዘቡ ሚኒስትሪ ምክልኻል ኬንያ ዘውጽኦ መግለጺ የነጽር። ኣፍሪኮም ኣብ ጀርመን ከተማ ሽቱትጋርት ዝመደበሩ ኮይኑ፣ ነቲ ኣብ ኣፍሪቃ ዝካየድ ወተሃደራዊ ምትእትታው ኣሜሪካ ዝከታተልን ዝፍጽምን እዚ ሰራዊት ኣሜሪካ እዩ። ብሓሙስ 25 ጥሪ 2024 ወጋሕታ ኣብ ኣውስትራልያ ኣብ ዝተኻየደ ውድድር ብሽክለታ፣ ኤርትራዊ ተቐዳዳማይ ቤልጅማዊት ክለብ ኢንተርማርቸ ዋንት ጎበርት ቢንያም ግርማይ ቀዲሙ መዛዘሚ ሕንጻጽ ብምርጋጹ ዕዉት ናይቲ ውድድር ኮይኑ። እዚ ሎሚ ኣብ ሰርፍ ኮስት ብዝብል ሽም ዝፍለጥ 155 ኪሎ ሜተር ርሕቀት ዝሸፈነ ቅድድም ክላሲክ ዝተመዝገበ ረዚን ዓወት ንቢንያም ግርማይ ኣብ 2024 በኹር ዓወቱ ኮይኑ ተሰኒዱ ኣሎ። ቢንያም ግርማይ በዚ ናይ ሎሚ ውጽኢት 125 ነጥብታት UCI እውን ክረክብ በቒዑ ኣሎ። ኣብዚ እዋን እዚ ኣብ ጽቡቕ ቁመና ዝርከብ ቢንያም ግርማይ ኣብ ዝሓለፈ ሰሙን ኣብ ተመሳሳሊ ሃገር ኣብ ዘካየዶ ሽዱሽተ መድረኻት ዝሓቖፈ ውድድር ቱር ዳውን ኣንደር እውን ክልተ ግዜ ምስ ቀዳሞት ሰለስተ ብሉጻት ተቐዳደምቲ ብምእታው ሽሙ ኣብ ርእሲ ምድማቑ፣ ብድምር ከኣ ኣብ ቅልስ ቀጠልያ ማልያ ካልኣይ ደረጃ ክስራዕ ክኢሉ ነይሩ እዩ። ኣባል ኣሜሪካዊት ወርልድ ቱር ቲም ሊድል ትሬክ ኤርትራዊ ናትናኤል ተስፋጽዮን ብወገኑ ሓምሻይ ርእሱ ሃዲሙ ጽቡቕ ምንቅስቓስ ክገብር እኳ እንተርፈደ፣ ኣብቲ ናይ ሎሚ ውድድር ኣብ ኣጋ መወዳእታ ብዓባይ ጉጅለ ስለ ዝተዋሕጠ ግን መበል 62 ተርታ ተሰሪዑ ቅድድሙ ፈጺሙ። ዝስዕብ ውድድር ቢንያምን ናትናኤልን ዝመጽእ ሰንበት ወጋሕታ 176.5 ኪሎ ሜተር ኣብ ዝዓምም ቅድድም ክላሲክ ካዴል ኢቫንስ ግሬት ኦሻን ክኸውን እዩ። ፕሬዚደንት ናይታ ብ1 ጥሪ ምስ ኢትዮጵያ ናይ ምርድዳእ ሰነድ ዝፈረመት ሶማሊላንድ ዝኾነ ሙሳ ቢሂ ኣብዲ ንመጀመርታ ግዜ ብዛዕባ እቲ ዝተፈረመ ስምምዕ ኣመልኪቱ ዝርዝር ሓበሬታ ዝሃበሉ ቃለ መሕትት ገይሩ ኣሎ። ኣብቲ ዝገበሮ ቃለ መሕትት፣ ኢትዮጵያ ካብ ሶማሊላንድ እትካረዮ መሬት ንንግዳዊ ንጥፈታት ዘይኮነ ሓይሊ ባሕሪ ንምቋም ጥራይ ኣብ ጥቕሚ ዝውዕል ምዃኑ ገሊጹ። እቲ ፕሬዚደንት ኣብቲ ቃለ መሕተት ከምዚ ክብል እዩ ተዛሪቡ። ኢትዮጵያ ነቲ እትካረዮ መሬት መደበር ሓይሊ ባሕሪ ንኽተቐውም ብጥብቂ ንወተሃደራዊ መዓላ እምበር ንንግዳዊ ንጥፈታት ዝካረ ኣይኮነን ኢሉ። ፕሬዚደንት ሶማሊላንድ ሙሳ ቢሄ ኣብዲ ኣብቲ ምስ ሶማሊላንድ ቲቪ ዝገበሮ ቃለ መሕተት እቲ ኣብ መንጎ ኢትዮጵያን ሶማሊላንድን ዝተፈረመ ስምምዕ ቀያደ ከም ዘይኮነ ክገልጽ እንከሎ፣ ንኢትዮጵያ ኣብ ቀይሕ ባሕሪ ማዓስከር ሓይሊ ባሕሪ ከም ዝህባ፣ ኣብ ተመሳሳሊ እዋን ድማ ሶማሊላንድ ከም ናጻ ሃገር ኣፍልጦ ክትረክብ ከም ዘኽእላ እዩ ገሊጹ። እቲ ዝተኻረየ መሬት ግና ብጥብቂ ንወተሃደራዊ ዕላማ ዝውዕል እምበር ንዝኾነ ንግዳዊ ንጥፈታት ዘየጠቓልል እውን ኢሉ። ብተወሳኺ ፕሬዚደንት ሙሳ ቢሃ ኣብዲ ኢትዮጵያ ንሰደድን ኣታውን በቲ ኣብ ትሕቲ መንግስቲ ሶማሊላንድ ዝካየድ ወደብ በርበራ ምጥቃም ክትቅጽል ምዃና እዩ ኣጉሊሑ። እቲ ፕሬዚደንት ቀጺሉ ነቲ ብሶማል፣ ግብጺ ከምኡ ድማ ሊግ ዓረብ ዝወሃብ ዘሎ መግለጺታት ብምኹናን ሶማሊላንድ ናይ መጻኢ ውሳነታታ ባዕላ ክትውስኖ ክትግደፍ ኣለዋ ብምባል ንመግለጺታቶም ነጺጉ እዩ ዝርከብ። እዚ ከምዚ ኢሉ እንከሎ ድማ ምስ ኢትዮጵያን ወደብን ኣብ ዝተሓሓዝ ዜና መንግስቲ ኢትዮጵያ ኣብ ሶማሊላንድ ዝርከብ ወደብ በርበራ ኣብ ምምዕባሉ ምስ ዲፒ ወርልድ ዝበሃል ናይ ሕቡራት ኢማራት ዓረብ ናይ ወደባት ትካል ክትሓባበር መደብ ከም ዘለዎ ገሊጹ። ኣምባሳደር ኢትዮጵያ ኣብ ሕቡራት ኢማራት ዓረብ ዑመር ሑሴን መንግስቲ ኢትዮጵያ ምስ ዲፒ ወርልድ ኣብ መሰረተ ልምዓት ወደባት ብሓባር ንምስራሕ ድሌት ከም ዘለዎን ከም ዝተቐበሎን እዩ ገሊጹ። ምስ ዲፒ ወርልድ ምትሕብባር ኣብ መንጎ ኢትዮጵያን ሕቡራት ኢማራት ዓረብን ዘሎ ቆጠባዊ ርክብ ክሕየል ከም ዝኽእል እውን እቲ ኣምባሳደር ገሊጹ። ዝሓለፈ ሰሙን ምክትል ቀዳማይ ሚኒስትር ኢትዮጵያን ሚኒስትር ወጻኢ ጉዳያት ኢትዮጵያን ደመቀ መኮነን ምስ ኣካየዲ ስራሕ ዲፒ ወርልድ ሱልጣን ኣሕመድ ቢን ሱለይም ድሕሪ ዝገበሮ ርክብ ወደብ በርበራ ንምዕባይ ኣብ ምርድዳእ በጺሖም ከም ዘለዉ ተገሊጹ ነይሩ እዩ። እቲ ሽርክነት ስትራቴጂካዊ ክብል ብምግላጽ ዞባዊ ምትእስሳርን ዘላቒ ዕብየትን ከመቻችእ ከም ዝኽእል እውን ደመቀ መኮነን ገሊጹ ነይሩ። ከም ዝዝከር ኢትዮጵያ ኣብ መጀመርታ 2018 ብዝተፈረመ ስሉሳዊ ስምምዕ ኣብ ወደብ በርበራ 19 ሚእታዊት ብጽሒት እኳ እንተነበራ፣ ብሰንኪ ዝተፈጥረ ጸገማት ግና ድሒራ እቲ ብጽሒት ስኢናቶ እያ። ይኹን እምበር ኢትዮጵያ ወደብ በርበራ ኣብ ምጥቃም ዝያዳ ተገዳስነት ተርኢ ዘላ ኮይና፣ ኣብ ወርሒ ነሓሰ ብሚኒስተር ትራንስፖርት ኣለሙ ስመ ዝምራሕ ጉጅለ ልኡኽ ዕድላት ንግዲ ንምድህሳስ ናብቲ ወደብ ዑደት ኣካይዱ ነይሩ። ፕሬዚደንት ሶማሊላንድ ሙሳ ቢሂ እውን ኢትዮጵያ ወደብ በርበራ ምጥቃም ክትቅጽል ምዃና ኣብቲ ገይርዎ ዘሎ ቃለ መሕትት ሓቢሩ እዩ። ፕሬዚደንት ዩክሬን ቮሎዲሚር ዘለንስኪ ምስታ ምሩኻት ዩክሬን ጽዒና ኣብ ምዕራባዊ ሩስያ ዝወደቐት ነፋሪት ብዝተሓሓዝ ሩስያ ብህይወት ዩክሬናውያን እሱራት ትጻወት ኣላ ክብል ከሲሱ። እቲ ኣብ ጥቓ ዶብ ዩክሬን ኣብ ዝርከብ ግዝኣት ቤልጎሮድ ብረቡዕ ዘጋጠመ ሓደጋ ዓለም ለኻዊ ምጽራይ ክግበረሉ እውን ጸዊዑ። ሩስያ ካብታ AL 76 ዝዓይነታ 65 ዩክሬናውያን ምሩኻት፣ ሽዱሽተ ሰራሕተኛታት እታ ነፋሪትን ሰለስተ ሓለውትን ጽዒና እናበረረት ወዲቓ ዝተሓምሸሸት ነፋሪት ብህይወት ዝተረፈ ከም ዘየለ ገሊጻ እያ። ሞስኮ እቶም ዩክሬናውያን ምሩኻት ምስ ሩስያውያን ምሩኻት ንምልውዋጥ ይጓዓዙ ምንባሮም ኣፍሊጣ። ወተሃደራዊ ድሕነት ዩክሬን ልክዕ ከምቲ ቅድሚ ሕጂ ዝገብርዎ እታ ነፋሪት ክትሓልፍ ካብ ወገን ሩስያ ከም ዘይተነግሮም ይሕብር። ፕሬዚደንት ዩክሬን ዘለንስኪ ብረቡዕ ምሸት ኣብ ዝሃቦ መግለጺ ግን ሩስያውያን ብህይወት ዩክሬናውያን እሱራት ብስምዒት ኣዝማዶምን ማሕበረሰብናን ይጻወቱ ምህላዎም ብሩህ እዩ ኢሉ። መግለጺ ወተሃደራዊ ድሕነት ዩክሬን ኣብታ ነፋሪት መን ምህላው ከይፈለጡ ከም ዝሃርምዋ እዩ ዘረድእ። ኣብ ማሕበራዊ ሜድያ ዝተዘርግሐ ቪድዮ እታ ነፋሪት ንታሕቲ ክትወርድ ጸኒሑ ድማ ከቢድ ነታጒ ክስማዕ ይርአ። ኣመሓዳሪ ግዝኣት ቤልጎርድ እታ ነፋሪት ኣብ ጥቓ መንበሪ ኣባይቲ ኣብ ዝርከብ ሜዳ ከም ዝወደቐትን ኩሎም ተሳፈርታ ህይወቶም ከም ዝሰኣኑን ገሊጹ። ኣብ ፈለማ ሰራዊት ሩስያ እታ ነፋሪት ሚሳይል ተጓዓዕዝ ምንባራ ደኣ እምበር ብዛዕባ እሱራት ምጽዓና ዝገልጽ ሓበሬታ ከም ዘይሃበ ዩሬኒስካ ፕራቫዳ ዝተባህለ መርበብ ሓበሬታ ሓቢራ። ምስ ምውዳቕ እታ ነፋሪት ተታሒዞም ኣብ ዝወጹ ዘለዉ ሓበሬታታት ብናጻ ኣካል ምርግጋጽ ከቢድ ኮይኑ ኣሎ። ወተሃደራዊ ድሕነት ዩክሬን ግን ብመሰረት እቲ ዝበጻሕናዮ ውዕል ድሕነት ወተሃደራትና ምርግጋጽ ሓላፍነት ሩስያ እዩ ኢሉ። እዚ ሩስያ ኮነ ኢላ ህይወትን ድሕነትን ምሩኻት ኣብ ሓደጋ ተእቱ ከም ዘላ ዘመላኽት እዩ ክብል እውን ወሲኹ ገሊጹ። ሩስያን ዩክሬንን ኲናት ካብ ዝውላዕ ንደሓር ብተደጋጋሚ ምልውዋጥ እሱራት ኣካይደን እየን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።